ዘላለማዊ ቅዱስ እግዚኣብሔር ኣምላኽና ነመስግነካ ኣሎና፣ ንባረኸካ ኣሎና፣ ልዕል ነብለካ ኣሎና፣ ንውድሰካ ኣሎና፣ ነኽብረካ ኣሎና፣ ንዕልለልካ ኣሎና፣ ነጣቕዓልካ ኣሎና፣ ክብሪ ንህበካ ኣሎና። ሃሌሉያ። ንጉስ ንውብነትኪ ይብህጎ። ንሱ ጐይታኺ እሞ ስገድሉ ተብሂሉ ከም ዝተጻሕፈ፣ ዝበሃግካና ኣምላኽ ነኽብረካ ኣሎና። ዘፍቀርካና ኣምላኽ ንባርኸካ ኣሎና። ቅድሚ ምስራት ዓለም ዝመደብካና ኣምላኽ ልዕል ነብለካ ኣሎና። ካብ ዘለኣለም ንዘለኣለም ቅዱስ ስምካ ይባረኽ። ካብ ዘለኣለም ንዘለኣለም ሓያል ስምካ ይባረኽ። ካብ ዘለኣለም ንዘለኣለም ቅቡእ ስምካ ይባረኽ። ሃሌሉያ፣ ክብሪ ኩሉ ንኣኻ ይኹን። መንፈስካ ኣብ ማእኸልና ስለ ዘሎ ተመስገን። ጸጋኻ ኣብ ማእኸልና ስለ ዘሎ ተመስገን። ክብርኻ ኣብ ማእኸልና ስለ ዘሎ ተመስገን። ህላውነትካ ኣብ ማእኸልና ስለ ዘሎ ነመስግነካ ኣሎና። ንህላውነትካ ክብሪ ንህብ ኣሎና። ንህላውነትካ ንዕልል ኣሎና። ንህላውነትካ ንሰግድ ኣሎና። ሃሌሉያ። ክሳዕ መወዳእታ ዓለም ኣነ ምሳኹም እየ ዝበልካ ኣምላኽ፣ ስለ ዘይትሓድገና፣ ስለ ዘይትድርብየና፣ ስለ ዘይትጥንጥነና፣ ብየማነይቲ ጽድቅኻ ስለ ትድግፈና ክብሪ ንህበካ ኣሎና። ሕጂ ድማ እግዚኣብሔር ኣቦ፣ ከምቲ ከነምልኸካ ከለና፣ ከምቲ ክንዝምር ከለና መንፈስካ ዝደገፈና፣ ቃልካ ክንሰምዕ ከለና፣ ቃልካ ክንዛረብ ከለና መንፈስካ ክድግፈና እግዚኣብሔር፣ ንኣይ ንዘይጠቅም ባርያኻ ከናፍረይ ክትቀብእ፣ ንኣሕዋተይ ድማ ቅብኣትካ ኣብ ኣእዛኖም ክፈስስ፣ እግዚኣብሔር ንቓልካ ብምስትውዓል ክንሰምዖ ክጠቕመና፣ ብጎይታ ብኢየሱስ ክርስቶስ ስም ንስኻ በይንኻ ግዝኣና። ጉባኤና ንኣኻ ኣሕሊፍና ንህብ ኣሎና። ነገርና ንኣኻ ኣሕሊፍና ንህብ ኣሎና። ብዝግበር ዘበለ ኩሉ ክብሪ ንኣኻ ኣሕሊፍና ንህብ ኣሎና። ክብሪ ኩሉ ካብ ሕጂ ንዘላለም ንኣኻ ይኹን። ብኢየሱስ ክርስቶስ ቅቡእ ሽም። ኣሜን። እግዚኣብሔር ይባረኽ። ኣሜን። ክብሪ ንእግዚኣብሔር ኣምላኽና ይኹን። ከመይ ቀኒኹም? እዋእ፣ ሓንቲ ሰብ መሊሳለይ፣ ክልተ ሰብ። ኣታ ከመይ ቀኒኹም? ደሓን ዶ ቀኒኹም? ከመይ ትኾኑ ኣለኹም? ክልተ ሰሙን ኣይረኣኹኹምን እሞ ናፊቐኩም። እግዚኣብሔር ይባረኽ። ኣብ ማእኸል ህዝቢ ኣምላኽ ምዃን ኣሕዋተይ ብጽእና እዩ። ኣሜን፣ ኣሜን። ኣብ ማእኸል ህዝቢ ኣምላኽ ምዃን፣ ኣብ ማእኸል መጓሰ ኣምላኽ ምዃን እንታይ እዩ? ብጽእና እዩ። ክብሪ ንእግዚኣብሔር ኣምላኽና ይኹን። ሃሌሉያ። ሙቐት ተሰሚዕኒ ኣሎ፣ ሓጎስ ተሰሚዕኒ ኣሎ ኣብ ማእኸልኩም ምህላወይ። እግዚኣብሔር ይባረኽ። ኣሜን። ስለዚ እንኳዕ ብደሓን ናብ ቤት እግዚኣብሔር ኣምላኽ መጻኹም። ኣሜን። ኣብ ጎንኹም ንዘሎ ሰብ ሰላም ንኣኻ ይኹን፣ እንኳዕ ናብ ቤት እግዚኣብሔር ብደሓን መጻኻ በልዎ። ተዛረቡ ወጀኹም። ሰላም ንኣኻ ይኹን። ናብ ቤት እግዚኣብሔር፣ ናብ ቤት ሓጎስ፣ ናብ ቤት ፈውሲ፣ ናብ ቤት ሓይሊ፣ ናብ ቤት በረኸት፣ ናብ ቤት ምጽንናዕ እንኳዕ ብደሓን መጻኻ። ሃሌሉያ። ኣሜን። ኣብ ቤት እግዚኣብሔር በረኸት ኣሎ። ኣብ ቤት እግዚኣብሔር ፈውሲ ኣሎ። ኣብ ቤት እግዚኣብሔር ሓይሊ ኣሎ። ኣብ ቤት እግዚኣብሔር ምጽንናዕ ኣሎ። ኣብ ቤት እግዚኣብሔር ሓይሊ ኣሎ። ኣብ ቤት እግዚኣብሔር ትንሳኤ ኣሎ። ኣሜን። ኣብ ቤት እግዚኣብሔር ድማ መን ኣሎ ልዕሊ ኩሉ? እግዚኣብሔር። ኣሜን፣ ኣሜን። ሃሌሉያ። ክብሪ ንእግዚኣብሔር ኣምላኽና ይኹን። ሎማዓንቲ ካብቲ ኣብ ባይብል ስታዲ ንመሃሮ ዘለና ትምህርቲ ገለ ካብኡ ኢና ክንመሃር። ነቶም ኣብ ባይብል ስታዲ ተጠርኒፍኩም ትከታተሉ ዘለኹም መዘከርታ እዩ ክኾነኩም። መዘከርታ ከኣ ኣይኮነን፣ ሓድሽ ነገር ኣለዎ። እታ ርእስቲ ንፍትሒኖ ነጊረያሲ፣ ፍትሒኖ ድማ እንታይ ኢልሃኒ? ኣታ ጆሲ ኢልሃኒ፣ ኣቤት ኢለያ። እዚኣ ጎይታ ክንቅበል ከለና ዝሰማዕናያ ጥቕሲ፣ ደጋጊምና ደጋጊምና ዝተምሃርናያ ዝመሃርናያ ጥቕሲሲ፣ ካብዚኣ ደኣ እንታይ ኢኻ ሓድሽ ነገር ከተውጽእ ኢልሃኒ። ኣነ ድማ ኢለያ፣ እሙን ምዃኑ መልኡለይ። እሙን ምዃንካ እስኪ በሉ። ዓቢ እግዚኣብሔር ኣብ ጸጽባሕ። ኣሜን፣ ኣሜን፣ ኣሜን። ስለዚ ሓድሽ ነገር ኣለዎ ንዓኻትኩም ሎማዓንቲ፣ ንኣይ እውን እግዚኣብሔር ይመስገን። መበገሲ ጥቕስና ማቴዎስ 13 ካብ ፍቕዲ 1 ክሳብ ፍቕዲ 23 ዘሎ እዩ ክኸውን። ኣብ ገዛ ኸይድኩም ንኹሉ ኣንብብዎ። ኣነ ግን ነቲ ርእስቲ እንታይ ኢለዮ ኣለኹ? ፍረ ዝህብ ጽቡቕ ምድሪ። ፍረ ዝህብ እንታይ? ጽቡቕ ምድሪ። እግዚኣብሔር ይመስገን። ካብ ፍቕዲ 3 ክሳብ ፍቕዲ 9 ዘሎ ከነንብቦ ኢና እሞ፣ ካብኡ ተበጊስና ሓሳብ ኣምላኽ ክንካፈል ኢና። እግዚኣብሔር ይመስገን። እግዚኣብሔር ድማ ክዛረበና እዩ። ክብሪ ንኣምላኽና ይኹን። እግዚኣብሔር ክዛረበኒ እዩ እስኪ በሉ። ኣሜን። ከምዚ ይብል፣ ይቕሬታ፣ ብምስላታት ድማ ብዙሕ ነገሮም ከምዚ እናበለ፣ እንሆ ዘራኢ ክዘርእ ወፈረ። ክዘርእ ከሎ ገሊኡ ብጥቓ መገዲ ወደቐ፣ ኣዕዋፍ መጺኤን ድማ በልዐኦ። ገሊኡ ኸኣ ብዙሕ ሓመድ ኣብ ዘይብሉ ከውሒ ወደቐ፣ ዓሚቕ ሓመድ ስለ ዘይብሉ ድማ ቀልጢፉ ቦቐለ። ጸሓይ ምስ በረቐት ሃጒጉ፣ ሱር ስለ ዘይብሉ ድማ ነቐጸ። ገሊኡ ኣብ እሾኽ ወደቐ፣ እቲ እሾኽ ድማ ዓበየ፣ ሓነቖ እውን። ገሊኡ ብጽቡቕ ምድሪ ወደቐ፣ ገሊኡ 100፣ ገሊኡ 60፣ ገሊኡ ድማ 30 ፈረየ። እትሰምዕ እዝኒ ዘላቶ እንታይ ይግበር? ይስማዕ ኢሉ። እግዚኣብሔር ይመስገን። መድሓኒና የሱስ ክርስቶስ ኣብ ገምገም ባሕሪ ተቐሚጡ ነቲ ተኣኪቡ ዝነበረ ህዝቢ ብምስላ ገይሩ እዩ ዝዛረቦ ዘሎ። ብምስላ ገይሩ ክዛረቦ ከሎ ካብ ፍቕዲ 3 ክሳብ ፍቕዲ 9 ሰለስተ ኣገደስቲ ዝኾና ምስላታት ተዛሪቡ ኣሎ። እታ ቀዳመይቲ ዘራኢ እያ ትብል። ዘራኢ እንታይ ክገብር ወፈረ? ክዘርእ ወፈረ። ዘራኢ ማለት እኽሊ ተሰኪሙ፣ ዘርኢ ተሰኪሙ ዝወፍር ሓረስታይ ማለት እዩ። ካልእ ወላ ሓንቲ ትርጉም የብሉን። ሓረስታይ ማለት እዩ። እቲ መንፈሳዊ ትርጉሙ እንተ ደኣ ክንሪኦ ኮይነ ግን፣ ዘርኢ ተሰኪሙ፣ ቃል ኣምላኽ ተሰኪሙ ክዘርእ ዝወፍር ኣገልጋሊ ማለት እዩ። እግዚኣብሔር ይመስገን። ኣሜን። ዘርኢ ተሰኪሙ እንታይ ዝገብር? ክዘርእ ዝወፍር ኣገልጋሊ። ኣገልጋሊ ክብል ከለኹ ንዝተወሰኑ ኦፊስ ዝምልከት ጥራይ ኣይኮነን። ነቶም ካብ ድቕድቕ ጸልማት ወጺኦም ናብቲ ዘገርም ብርሃን ዝኣተዉ፣ ብኽቡር ደም የሱስ ክርስቶስ ተዓዲጎም ንእግዚኣብሔር ኣቦ ካህናትን መንግስትን ዝኾኑ ኩሎም ዝምልከት እዩ። እግዚኣብሔር ይመስገን። ኣሜን። ንኣይን ንኣኻትኩምን ዝምልከት እዩ። እግዚኣብሔር ይባረኽ። ስለዚ ጎንኻ ንዘሎ ዘራኢ ኢኻ እሞ በሎ፣ ዘራኢ ኢኻ እሞ ዘርኢ ተሰኪምካ ውፈር። ኣሜን፣ ኣሜን፣ ኣሜን። ዘራኢ ብዘይ ዘርኢ ክኸውን ጽቡቕ ኣይኮነን። ዘራኢ ብዘይ ዘርኢ ክኸውን ጽቡቕ ኣይኮነን። ህዝቢ ኣምላኽ ኩላትና ሓረስቶት ኢና ኣብ ቅድሚ ኣምላኽ። ኣሜን። ኣነ እስኪ በሉ፣ ናይ እግዚኣብሔር ዓቀይታይ፣ ናይ እግዚኣብሔር ሓራሳይ እየ። ኣሜን። ዘርኢ እንድሕር ደየልዩ እሞ ካበይ ኣምጺኻ ክትዘርእ? ዘርኢ ይሃልኻ ህዝቢ ኣምላኽ። ኣሜን። ዘርኢ ይሃልኻ። ከምኡ ኢሉ እቲ ጽሑፍ፣ ቃል ክርስቶስ ብኹሉ ጥበብ መሊኡ ይሕደርኩም። ቃል ይሃልኹም ኢሉ። እግዚኣብሔር ይመስገን። ክልተ ነገር እየን ደድልየኦ ንሓረስታይ። ማሕረሻ የድልዮ እዩ ሓደ፣ ዘርኢ ድማ የድልዮ እዩ ክልተ። ማሕረሻ ነቲ መሬት እንታይ ክገብረሉ? ከጸብቐሉ። ነቲ መሬት እንታይ ክገብረሉ? ክሓርሰሉ። ነቲ መሬት ምስ ሓረሶ፣ ነቲ መሬት ምስ ኣጸበቖ፣ መሬት ዘርኢ ክቕበል ምስ ተዳለወ፣ ዘርኡ እንታይ ይገብር? ይዘርእ እሞ እቲ ዘርኢ ኸዓ ይበቁል። ስለዚ ናይ ክርስቶስ ሓረስታይ ማሕረሻ የድልየካ ኣሎ። ኣሜን፣ ኣሜን፣ ኣሜን። ማሕረሻ የድልየካ ኣሎ። ማሕረሻኻ ኸዓ ጸሎት እዩ። ብጸሎት ልቢ ሰባት ትሓርስ፣ ወፊርካ ድማ ነቲ ቃል ትዘርኦ፣ እቲ ቃል ድማ ይበቁል። ክብሪ ንእግዚኣብሔር ኣምላኽና ይኹን። ኣሜን። እቲ ካልኣይ ተመሲሉ ዘሎ ዘርኢ እዩ። ዘርኢ ድማ እኽሊ እዩ። እግዚኣብሔር ይባረኽ። እኽሊ እዩ። ዘርኢ እኽሊ እዩ። ሕዋስ ዘይብሉ፣ ካብ ብዙሕ ወርቂ ዝጸረየ፣ ካብ መዓር ወለላ ዝጥዕም፣ መንፈስ ኣምላኽ ዝነፈሶ፣ ጽሩይ ቃል ኣምላኽ። እግዚኣብሔር ይመስገን። ዘርኢ ቃል ኣምላኽ እዩ። እግዚኣብሔር ይባረኽ። ቃል ኣምላኽ ሒዝካ ኢኻ እንታይ ትገብር? ትወፍር። ቃል ኣምላኽ ሒዝካ ኢኻ እንታይ ትገብር? ትዘርእ። እግዚኣብሔር ይባረኽ። ስለዚ ንሕና ምዝራእ ካብ ርእስና ኢና ንጅምር፣ ኣሕዋተይ። ካብ ርእስና ኢና ንጅምር። ቅድም ንርእስና ኢና ቃል እንታይ ንገብረላ? ንዘርኣላ። ወእስራኤል ብፁዕ ኢኻ ንብሎ። ኣታ ብጎይታ ዝደሓንካ ህዝቢ መን እዩ ኸማኻ ንብሎ። እግዚኣብሔር ዋልታኻ እዩ። እግዚኣብሔር ሴፍ ሓበንካ እዩ። እግዚኣብሔር ምሳኻ እዩ። ኣብ ልዕሊ ኩሎም ጸላእትኻ ድማ እንታይ ክትገብር ኢኻ? ክትዕወት ኢኻ፣ ክትረግጽ ኢኻ። ሃለሉያ! ትዘርእ ኣብ ልዕሌኻ፣ ትዘርእ ድማ ኣብ ካልኦት። እግዚኣብሔር ይባረክ። ኣሜን። ዝዘራእኻዮ ኢኻ ትዓጽድ፣ ዘይዘራእኻዮ ክትዓጽድ ኣይትኽእልን ኢኻ። ስለዚ ቃል ኣምላኽ እንድሕር ርኢናዮ፣ ቃል ህይወት እዩ። የሱስ ከምኡ ኢሉ ኣሎ፣ "እዘን ዝነግረኩም ዘለኹ ቃላት መንፈስ እየን፣ ህይወት ድማ እየን" ኢሉ። ቃል ህይወት ክትዘርእ ከለኻ እንታይ ኢኻ ትዓጽድ? ንገሩኒ። ኣሜን። ህይወት ትዓጽድ፣ ምድሓን ትዓጽድ። ቃል ህይወት ወጺኻ ናብ ከተማ፣ ነቲ ዘይደሓነ ህዝቢ፣ ነቲ ኣብ ትሕቲ ኣርዑት ባርነት ዝነብር ዘሎ ህዝቢ፣ ኣብ ትሕቲ ሓለቓ ስልጣን ኣየር ዝመላለስ ዘሎ ህዝቢ፣ ብበደሉ ብኣበስኡ ምውት ዝኾነ ህዝቢ ወጺኻ ወፊርካ ቃል ህይወት ክትዘርኣሉ ከለኻ ምድሓን ትዓጽድ። ሃለሉያ። ኣሜን፣ ኣሜን፣ ኣሜን። ስቕ ኢልካ ምድሓን ኣይመጽእን እዩ፣ ኣሕዋተይ። ዘይዘራእኻዮ ክትዓጽድ። ብሩኻት፣ ኣብ ማእኸልና ዝድሕና ነፍሳት ክህልዋና ንውፈር። ኣሜን። ክትወፍር ኣለካ። ወፊርካ እንታይ ክትገብር ኣለካ? ቃል ህይወት ክትዘርእ ኣለካ። ሓረስታይ ኢኻ። ንሓደን ክልተን ጥራይ ዝምልከት ኣይኮንናን። ኩላትና ክንወፍር፣ ኩላትና ክንዘርእ ይግብኣና። እቲ ብግዜኡ ዘብቁል ኣምላኽ ድማ፣ እቲ ኣብ ሰዓቱ ዘብቁል ኣምላኽ ድማ ምድሓን ክንዓጽድ ክገብረና እዩ። ክብሪ ሃብዎ። ሃለሉያ። ቃል ኣምላኽ ቃል ዕርቂ እዩ። ሃዋርያ ጳውሎስ ነጊርና፣ "ኣባኻትኩም ቃል ዕርቂ እንታይ ገይሩ ኣሎ? ኣንቢረ ኣለኹ" ኢሉና። ቃል ዕርቂ ክትዘርእ ከለኻ ሰላም ኣብ ቤትካ ትዓጽድ፣ ሰላም ኣብ ደቅኻ ትዓጽድ፣ ሰላም ኣብ ስራሕካ ትዓጽድ፣ ሰላም ኣብ ከተማኻ ትዓጽድ፣ ሰላም ኣብ ሃገርካ ትዓጽድ። ኣሜን፣ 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 ኣሜን። ኣሕዋተይ፣ ቃል ዕርቂ ክንዘርእ ይግብኣና። ቃል ፈውሲ ዘሪእኻ እንታይ ትዓጽድ? ዳዊቶም፣ ፈውሲ ትዓጽድ፣ ጥዕና ትዓጽድ። እግዚኣብሔር ይባረኽ። ኣሜን። ቃል ሓቂ ዘሪእኻ ጽድቂ ትዓጽድ፣ ቅድስና ትዓጽድ፣ በረኸት ትዓጽድ። ኣሜን። ዋው፣ ዝዝራእ ዘርኢ ይሃልኻ በሎ ንፓስተር ዳዊቶም። ፓስተር ከኣ ንሚኪ። ኣሜን፣ ኣሜን። ኣስቴራን ራሄል፣ ብረኽቲ ንድሕሪ ኢኺ ዘለኻ። ኣሜን። ዝዝራእ ዘርኢ እንታይ ይሃልኻ። ኣሜን፣ ኣሜን። ሓረስታይ እንታይ ድዩ ዝገብር መስለኩም ኣብ ዓድና? ንዘርኢ ዝኸውን እኽሊ እንታይ ኣይገብሮን እዩ? ኣይበልዖን እዩ። እዋ፣ ንዘርኢ ዝኸውን እኽሊ እንድሕር በሊዕዎ፣ ካበይ ከምጽእ ፍረ? ፍረ የለን። ኣሜን። ዝዝራእ ዘርእሲ ኣብ ውሽጥኻ ይሃልኻ። ክብሪ ንኣምላኽና ይኹን። ስለዚ ሎሚ ካብ ኣምላኽ ክንዓጽዶ ንደሊ ነገራት እንታይ ኣሎ ኣሕዋተይ? ሕቶ እዩ። ካብ ኢድ ኣምላኽ ክንቅበሎ ንደሊ ነገራት እንታይ ኣሎ? እቲ ካብ እግዚኣብሔር ክንቅበሎ ንደሊ ነገር ሎሚ እንታይ ክንገብሮ ኣለና? ክንዘርኦ ኣለና። ኣሜን። ነቲ ካብ ኣምላኽ ክትዓጽዶ ትደሊ ሎሚ እንተይ ዘይዘሪእኻዮ ጽባሕ ክትዓጽዶ ኣይትኽእልን ኢኻ። መጽሓፍ ቅዱስ ምሽ ከምኡ ኢልና፣ ብብኽያት ይዘርኡ፣ ብእልልታ ድማ እንታይ ይገብሩ? ዘርኢ ተሰኪሙ ብብኽያት ይወፍር፣ እንዳእቲ ተሰኪሙ ድማ ብእልልታ ይምለስ። ኣሕዋተይ፣ ሓንቲ ዘርኢ ዘሪእኻሲ እንዳእቲ ምሉእ ክትዓጽድ ይገብረካ እግዚኣብሔር። ኣሜን። ዘርኢ ሂብካዮ ዘርኢ ይኮነን ዝመልስ ኣምላኽና። ሓንቲ ሂብካዮ ሓንቲ ይኮነን ዝመልስ ኣምላኽና። ኣሜን። ዘርኢ ሂብካዮስ ግራት ምሉእ ይህበካ። ሃሌሉያ። ኣሜን። ኣነ ንስኻትኩም እነምልኾ ኣምላኽ ካብቲ ንሕና እንልምኖ፣ ካብቲ ንሕና እንሓስቦ እምብዛ ኣዕዚዙ ክገብር ዝከኣሎ ኣምላኽ ስለ ዝኾነ፣ ጣቕዒትን እልልታን ጌርና ክብሪ ንሃቦ። ሃሌሉያ። እቲ ናትና ኣምላኽ እዚ እዩ። ኣሜን። እምብዛ ኣዕዚዙ ክገብር። ንእሽተይ ጥራይ ዝራእ። ኣሜን። ዓቢ ነገር ክትዓጽድ ኢኻ። ብእምነት ትዘርኦ ዘርኢ ካብ እግዚኣብሔር ክዓበት ክትዓጽድ ይገብረካ። ክብሪ ንኣምላኽና ይኹን። ስለዚ እግዚኣብሔር ይመስገን፣ ዝዝራእ ዘርኢ ቃል ኣምላኽ እዩ። እዚ ዘርኢ እዚ እንታይ ይመስለኩም? ቃል ኣምላኽ እንድዩ። ቃል ኣምላኽ ኣብቲ ዕለታዊ መነባብሮና መግቢ እዩ። ሓቀይ? ነቲ ተሪፉ ዘሎ ጉዕዞና ድማ ስንቂ። ኣሜን። ንሕጂ መግቢ ንዓና፣ ንጉዕዞና ኸኣ እንታይ እዩ? ስንቂ። ዋው! ስንቂ ሃለኻ፣ ህዝቢ ኣምላኽ። ስንቅኻ ኣይትወድእ፣ ኣብ ጉዕዞ ኢኻ ዘለኻ በልዎ። ኣሜን። ክብሪ ንኣምላኽና ይኹን። ሳልሳይ መሬት እዩ መሲልዎ ዘሎ መድሓኒና የሱስ ክርስቶስ። መሬት ድማ ቃል ኣምላኽ ዝዝረኣሉ ልቢ ሰብ ማለት እዩ። ቃል ኣብ ልቢ እዩ ዝዝራእ። እቲ ብልቢ ዝተዘርአ ቃል ብእምነት፣ ብምስትውዓል እንተ ደኣ ተቐቢልካዮ፣ ዳግም ይወልደካ። ዳግም ጥራይ ኣይኮነን ዝወልደካ፣ ከም ትዓቢ ይገብረካ። ከም ትዓቢ ጥራይ ኣይኮነን ዝገብረካ፣ ጽቡቕ ፍረ ክትፈሪ ይገብረካ። ንሱ ጥራይ ድማ ኣይኮነን፣ ጉዕዞኻ ብዓወት ዛዚምካ፣ ካብ ኣቦኻ ሰማያዊ ኣኽሊል ክትቅበል ይገብረካ። ኣሜን። እቲ ቃል። ኣሜን። ስለዚ እግዚኣብሔር ብዛዕባ ቃሉ ክዛረብ ከሎ፣ ሓለፋ ኩሉ ስምካሲ ንቃልካ እንታይ ጌርካዮ? ኣዕቢኻዮ። ኣሜን። ሓለፋ ኩሉ ስም ቃል እግዚኣብሔር እንታይ እዩ? ዓብዪ እዩ፣ ኣሕዋተይ። እግዚኣብሔር ይመስገን። ስለዚ እምበኣር ናብቲ ዝተበገስናሉ ጥቕሲ ተመሊስና እንተ ደኣ ርኢና፣ ኣርባዕተ ዓይነት መሬት ኣሎ፣ ሓደ ዓይነት ዘርኢ ድማ ኣሎ። ክንደይ ዓይነት መሬት? ሓደ ዓይነት ከኣ ዘርኢ። ኣብዚ ገዛ፣ ኣብዚ ጉባኤ ኣርባዕተ ዓይነት ልቢ ኣሎ። ሓደ ዓይነት ዘርኢ ከኣ ኣሎ። እቲ ዘርኢ ኣይቅየርን እዩ። ቃል ኣምላኽ ኣይቅየርን እዩ፣ ኣሕዋተይ። ቃል ኣምላኽ ዘለኣለማዊ እዩ። ቃል ኣምላኽ ህያው እዩ። ቃል ኣምላኽ ንዘለኣለም ጸኒዑ ዝነብር ቃል እዩ። ኣሜን። ኣይቅየርን እዩ። ኣርባዕተ ዓይነት ግን ልቢ ኣሎ። ሎሚ ንዕኡ ትንክፍ ኣቢለ ናብቲ ዘድልየኒ ርእሲ ክኣቱ እየ። ቀዳማይ፣ ኣብ ጥቓ መንገዲ ዝተዘርአ ቃል ኢልዎ ኣሎ። ኣብ ጥቓ መንገዲ ዝተዘርአ ቃል ሲ ኣይተደፍነን፣ ናብ ውሽጢ መሬት ኣይኣተወን። ኣዕዋፍ መጽየን እንታይ ይገብርኦ? ይወስድኦ፣ ይበልዐኦ። ኣብዚ ኢሉ ምስትውዓል ዝበሃል የለን፣ እምነት ዝበሃል የለን፣ ምድሓን ዝበሃል የለን። ምኽንያቱ እቲ ቃል ክጠቕመካ እንድሕር ኮይኑ ውሽጥኻ ክህሉ ኣለዎ። እምነት ክውለድ ኣብ ውሽጥኻ እኮ ቃል ክህልወካ ኣሎ። እምነት ካብ ቃል ኣምላኽ እያ ትውለድ። እምነት ካብ ምስማዕ፣ ምስማዕ ድማ ካብ ቃል ኣምላኽ እዩ። ስለዚ እምነት ከይተወልደ ብውሽጥኻ ምድሓን ክትረክብ ኣይትኽእልን ኢኻ፣ ህይወት ክትረክብ ድማ ኣይትኽእልን ኢኻ። እቲ ኣብ ልብኻ ዝዝራእ ቃል ብምስትውዓል ሰሚዕኻ ኣብ ውሽጥኻ ከተወሃህዶ ክትዓቕሮ እንድሕር ዘይክኢልካ፣ ጸላኢ መጺኡ እንታይ ይገብሮ ኢልና? ይወስዶ። ይወስዶ። ብድሕሪኡ እንታይ ኢኻ ትኸውን? ቃል ኣምላኽ እኮ ትሰምዕ ኢኻ፣ ከም ትሰምዑኒ ዘለኹም። ተመላላሲ ኢኻ ትኸውን። ናይ ሃይማኖት ሰብ ኢኻ ትኸውን። ትዝክርዎ? ዓመት ዓመት ናብ የሩሳሌም ዝመላለስ ዝነበረ ስሉብ ኢትዮጵያዊ፣ ዓመት ዓመት እዩ ዝመላለስ ነይሩ። እቲ ቃል ምስኡ ነይሩ፣ እቲ መጽሓፍ ምስኡ ነይሩ፣ የንብቦ ነይሩ። ኢሳያስ 53። ምድሓን ዝበሃል ግን ኣይነበሮን። ሓደ መዓልቲ ፊልጶስ ሓቲትዎ፣ "ተንብቦ ዘለኻሲ ትፈልጦ ዲኻ? ብምስትውዓልሲ ይርዳእካ ድዩ?" ኖ። ክነግሮ ምስ ጀመረ፣ ብምስትውዓል ክሰምዖ ምስ ጀመረ፣ ምድሓን መጺኡ። ውጽኢት ናይ ምድሓኑ ድማ ክጥመቕ ከሎ ንርኢ። እግዚኣብሔር ይመስገን። ስለዚ ኣብ ጥቓ መንገዲ ዝተዘርአ ቃል ትሰምዖ እሞ፣ እንዳልካ ኢኻ ትሰምዖ፣ ኣሜን እንዳልካ ኢኻ ትሰምዖ። ደሓር ፕሮግራም ተወዲኡ ሻሂ ክትሰቲ ምስ ከድካሲ፣ ዋላ እታ ኣርእስቲ እውን ትጠፍኣካ፣ ዘይዝክራ። ገና ገና ንገዛኻ ከይከድካ ደይኮነሲ፣ ኣብቲኣ ሻሂ እንዳሰተኻ ከለኻ እንታይ ይኾነካ? ኣሕዋተይ፣ ምምጻእና ደይተረፈና፣ ጽን ኢልና ክንሰምዕ። ኣሜን በሉ። ካልኣይ ኣብ ከውሒ ዝተዘርአ ኢልዎ። እዚኦም ድማ ኣብ ከውሒ ዝተዘርአ ከኣ ዳግም ተወሊዶም እዮም። ነቲ ቃል ክሰምዕዎ ከለዉ ኣሜን እዮም ዝብሉ፣ ይነጥሩ እዮም። ሃሌሉያ፣ ብዙሕ ነገራት ኣሎ። ኣላ ከምዚኣ፣ እግዚኣብሔር ይመስገን፣ ኣሜን። ወሲደዮ ኣለኹ፣ ናተይ ኢኻ ትብል። ኣሜን፣ ኣሜን። ግን ሱር ስለ ዘይሰደደ ይብለና። ሱር ስለ ዘይሰደደ፣ መከራ ምስ መጸ፣ ስደት ምስ መጸ እንታይ ይኾኑ ኢሉ? ይዕንቀፉ ኢሉ። ሱር ኣይሰደደን። ያዕቆብ ኢልና ኣብቲ ዳሕራይ ዘመን ሱር እንታይ ክገብር እዩ? ክሰድድ እዩ፣ ክለምዕ እዩ፣ ክዕንብብ እዩ። ሱር እንድሕር ዘይሰዲድካ ክትለምዕ ኣይትኽእልን ኢኻ፣ ክትዕንብብ ኣይትኽእልን ኢኻ፣ ክትፈሪ ኣይትኽእልን ኢኻ። እዚኣቶም ድማ ንመን ይውክሉ መስለኩም? ንዘይዓበየ ክርስትያን፣ ካብ ቁልዕነት ንዘይወፀ ክርስትያን፣ ናብ ብጽሕና ንዘይሰገረ ክርስትያን። ኣሕዋተይ፣ ነዚ እዩ ምዕባይ ዘድልየና። ኣሜን። ምዕባይ ዘድልየና። ብናይ ሰንበት ስብከት ድማ ክንዓቢ ኣይንኽእልን ኢና። ብናይ ሓንቲ መዓልቲ፣ ብናይ ሰንበት፣ ኖ፣ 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 ኣይከኣልን እዩ። ኣብ ገዛና መጽሓፍ ቅዱስ ከነጽንዕ ኣለና። ኣብቲ ቤተ ክርስቲያን ኣዳልያቶ ዘላ ባይብል ስታዲ ክንኣቱ፣ ክንሳተፍ ክንክእል ኣሎና። ብፍላይ ኣብ ባይብል ስታዲ ኣነ ክነግረኩም፣ ኣብዚኣ ክንመጽእ ከለና እቲ ናይ ሰንበት ተረኛ ኣገልጋሊ ጥራይ እዩ ዝዛረብ። ኣብ ባይብል ስታዲ እንድሕር ኣቲኻ ግን ሓደ ዓይነት መግቢ ጥራይ ኣይኮንካን ትበልዕ። ኣብ ኩላቶም ዘሎ ክቡር ነገር ኢኻ ትወስድ። ካብ ኩላቶም ኢኻ ትምሃር፣ ካብ ኩሎም ኣሕዋትካ። ኩልኻ ኢኻ ትዛረብ። ጸጋ ትካፈል፣ ፍልጠት ትካፈል፣ ፍቕሪ ትካፈል። ክትዓቢ እንድሕር ኮይኑ ኣብ ባይብል ስታዲ ክትኣቱ ክትክእል ኣለካ። ሎሚ ኣነ ሰቢኸ ኣለኹ፣ ጽባሕ ፓስተር፣ ብድሕሪኡ ዳዊት። ሰንበት ሓደ ሰብ ጥራይ እዩ ተዛሪቡ ዝኸይድ። ኣብ ባይብል ስታዲ ግን እግዚኣብሄር ብኣና ሓሊፉ ብኹላትና እዩ ዝዛረብ። ኣሜን። ስለዚ ኣሕዋተይ ከተባብዓኩም እደሊ። ባይብል ስታዲ ዘይኣተኹም ኣሕዋት እተው ሎሚ። ወስኑ፣ ግዜ ዓድጉ። ክትዓቢ እንድሕር ዘይክኢልካ ምዕንቃፍ ኣሎ ማለት እዩ። እግዚኣብሄር ይመስገን። እቲ ኣብ ከውሒ ዝተዘርአ ቃል እምበኣር እሱ እዩ። ሱር ኣይሰደደን፣ ኣዕሚቑ ኣይኳዓተን፣ ናብ ውሽጢ ኣይኣተወን፣ ኣይዓበየን። ከይዓበኻ ክትድልደል ኣይትኽእልን ኢኻ፣ ከይደልደልካ ድማ ክትጸንዕ ኣይትኽእልን ኢኻ። ምኽንያቱ ብዛ ምድሪ እዚኣ ከለና ፈተና ኣሎ ኣሕዋተይ። ኣመንቲ ስለ ዝኾንና ጥራይ ብዙሕ ፈተና ኣለና። ማርቆስ 4ይ ምዕራፍ እንድሕር ርኢኹሞ፣ መድሓኒና የሱስ ክርስቶስ ንደቀ መዛሙርቱ ንሳገር ምስ በሎም፣ ኣብታ ንሱ ዝነበራ ጃልባሲ እንታይ ተላዒሉ? ካልኦት ጃላቡ ኸ ነይረን ዶ? ነይረን። ኣብታ ንሱ ዝነበራ ማዕበልሲ፣ ጃልባሲ ማዕበል ተላዒሉ። ኣብታ ናይ እምነት መርከብካ የሱስ ስለ ዘሎ ጥራይ ማዕበል ክለዓለካ ብግዲ እዩ። ንፋስ ክለዓለካ ብግዲ እዩ። ከይትፈርሕ መታን፣ ክትጸንዕ መታን፣ ክትተብዕ መታን፣ ክትሳገር መታን ግን ምዕባይ የድልየካ። ኣሜን በለኒ። ምዕባይ የድሊ። ከይዓበኻ ክትድልድል ኣይትኽእልን ኢኻ። ብእምነት ምዕባይ የድልየና፣ ብፍቕሪ ምዕባይ የድልየና፣ ብጸጋ ምዕባይ የድልየና። ኣሜን። እቲ ሳልሳይ ኣብ እሾኽ ዝተዘርአ ድማ ነቲ ቃል ዝሰምዕዎ እዮም፣ ግን ጓሂ እዛ ዓለም እዚኣን ሃብቲ እዛ ዓለም እዚኣን ድማ እንታይ ዝገብሮም? ዝሓንቆም። ኣነ እንታይ ኢለዮም ኣለኹ ነዚኣቶም መስለኩም? ርእሶም ቀቢጾም ደይሰዓቡ። ርእሶም ቀቢጾም እንታይ ደይገበሩ? ዘይሰዓቡ። ሃብቲ ምሳና እዩ፣ ጓሂ ከዓ ምሳና እዩ፣ ክልቲኡ ኣሎ። ቀቢጽካ እንተ ደኣ ስዒብካ ግን እግዚኣብሄር ይመስገን ዝሓንቀካ ነገር የለን። ሎሚ ኣቦ ዘይተኸሎ እሾኽ፣ ኣቦ ዘይተኸሎ ክርዳድ፣ ኣቦ ዘይተኸሎ ኩሉ ቦቕሊ ብሽም የሱስ ካብ ልዕሌና ይምሖ። ኣሜን ዶ ይምሖ? እሾኽ ነቲ እኽሊ ዝሓንቕ ከይንፈሪ ዝገብረና እሾኽ ብጎይታ ብኢየሱስ ስም ይተሓነቕ። ስለዚ ነዚኣ እንታይ ኢና ጥቕሲ ሂበያ ዘለኹ? ዮሃንስ 12 ካብ 24 ክሳብ 26 ዘሎ፣ ፍረ ስርናይ ወዲቓ እንተይ ዘይሞተት ክትፈሪ ኣይትኽእልን እያ ምስ በለ፣ እቲ ንነብሱ ዘፍቅራ ከጥፍኣ እዩ። እቲ ንነብሱ ዝጸልኣ ድማ እንታይ ክገብራ እዩ? ከድሕና እዩ። ማለት ቀቢጹ እንታይ ደይገበረ? ዘይሰዓበ። ቀቢጽና ክንስዕብ ኣለና ኣሕዋተይ። እዚኣ ክነግረኩም፣ ንሕና መታን ክንነብር ኣይኮነን ክርስቶስ ሞይቱ። ንሕና ንክርስቶስ ሜትና ብህይወት መታን ክንነብር እዩ። ኣሜን ኣሜን። ንክርስቶስ ሜትና ብህይወት መታን ክንነብር እዩ። ንስጋና ክቐትል እዩ ክርስቶስ ሞይቱ ኣሕዋተይ። ስለዚ ቀቢጽና ክንስዕብ ይግብኣና። ዝጎተና ብዙሕ ነገራት ክህሉ ይኽእል እዩ። ዝሕዘና ብዙሕ ነገራት ክህሉ ይኽእል እዩ። ንልብና ብጓሂ ክሕዞ ዝኽእል ብዙሕ ነገራት ከጋጥመና ይኽእል እዩ። ገንዘብና ሃብትና ከሸግረና ይኽእል እዩ። ካብ ክርስቶስ ዝዓቢ የለን። ኣሜን። ኣእዳውኩም እስኪ ልዕሉ። ክርስቶስ በሉ እስኪ። ኣባይ ንስኻ በኹርን ቀዳማይን ኢኻ። ኣሜን። ሃሌሉያ። በኹርን ቀዳማይን ክንገብሮ ይግብኣና። ካልእ ኩሉ ድሕሪ እዩ። እሺ እምበኣር፣ እቲ ራብዓይ እዚ ሕጂ ክዛረበሉ ደልየ ዘለኹ ኣርእስቲ እዩ። ነቲ ቃል ሰሚዖም ጽቡቕ ፍረ ዝፈርዩ። ኣሜን። እታ ኣርእስቲ እስኪ ውጻለይ፣ እንታይ ኢና ኢልናዮ ዘለና? ጽቡቕ ፍረ ዝፈሪ ልቢ ወይ ምድሪ። እግዚኣብሔር ይመስገን። ኣሜን። ነዚ ልቢ እዚ ሒዝናዮ ክንወጽእ ኢና ሎማዓንቲ። ኣሜን። ጽቡቕ ፍረ ዝፈሪ። ኣሕዋተይ ክነግረኩም፣ ኣምላኽ እኮ ንፍረ እዩ መዲብና። ኣምላኽ ንፍረ እዩ መዲብና። እግዚኣብሔር ክትጽውዓካ ከሎ ንኽትፈሪ እዩ ጸዊዕካ። ካብቲ መጀመርታ ፍጥረት ኣትሒዝና እንተ ደኣ ርኢናዮ፣ ንኣዳም ምስ ፈጠሮ ናብ ገነት ኤደን ምስ ኣእተዎ፣ ግዛእ፣ ምለኽ፣ ብዛሕ፣ ፍረ ኢልዎ። እግዚኣብሔር ይመስገን። ኣሜን። ኣምላኽ ትጽቢቱ ኣባና ክንፈሪ። እግዚኣብሔር ዘሐጉሶ ነገር እንድሕር ኣልዩ፣ ንሕና ፈሪና፣ ለሚዕና፣ ዓምቢብና፣ ጸቢቕና ክርእየና እዩ ዝደሊ። እግዚኣብሔር ይመስገን። ኣሜን። ኣነ መደብኩኹም ኢሉ፣ ንስኻትኩም ኣይኮንኩምን። ኣነ እየ ሓርየኩም፣ ንስኻትኩም ኣይኮንኩምን። ክትከዱ፣ ፍረ ድማ ክትፈርዩ፣ ፍሬኹም ነባሪ ክኸውን፣ ነቦ ብስመይ ዝለመንኩሞ ክህበኩም። ነዚ እንታይ ገይረኩም? ንፍረ ኢኻ ተመዲብካ፣ ህዝቢ ኣምላኽ። ኣሜን። ፍረ ብፍርኡ፣ ጽቡቕ ፍረ፣ ጥዑም ፍረ፣ ዘቢብ ዝኾነ ፍረ፣ ሰናይ ዝኾነ ፍረ፣ ተባሃጊ ዝኾነ ፍረ። ኣሜን። ርእይ ኣቢልካዮ ልብኻ ሓጎስ ዝመልእ ፍረ። እግዚኣብሔር ይባረኽ። ስለዚ እዚኣቶም እንታይ እዮም ኢልዎም? 30፣ 60፣ 100 እዮም ዝፈርዩ ኢልዎም። ነቲ ቃል ኣስተውዒሎም እዮም ዝሰምዕዎ። ኣብ ህይወቶም ድማ 30፣ 60፣ 100 ይፈርዩ ኢልዎም። እግዚኣብሔር ይባረኽ። ኣየናይ ኢኻ ክትፈሪ ትደሊ ህዝቢ ኣምላኽ? ንገረኒ። ዳዊቶም፣ ኣየናይ ክትፈሪ ትደሊ? 100። እግዚኣብሔር ይባረኽ። 100 እኮ ናይቶም ክልተ ዳብል እኮ እዩ። ያ፣ ምፍራይ ምፍራዩ እንታይ ክንፈሪ ኣለና? 100። እግዚኣብሔር ይመስገን። ስለዚ እምበኣር፣ ጽቡቕ ፍረ ዝፈሪ ምድሪ ወይ ድማ ልቢ ክህልወና ዘገድሱና፣ ዘድልዩና ሰለስተ መሰረታውያን ነገራት ኣለዉ። ንኣታቶም ካብ ሉቃስ 8:15 ክንሪኦም ኢና። ሉቃስ 8:15 በአን ኢና ክንመሃር፣ በአን ድማ ኢና ክንውድእ። ጽቡቕ ምድሪ ክህልወና፣ ዝፈሪ ጽቡቕ ምድሪ ክህልወና ዘድልዩና ኣገደስቲ ሰለስተ መሰረታውያን ነገራት። ሉቃስ 8:15። ሉቃስ 8 ፍቕዲ 15፣ እቶም ኣብ ጽቡቕ ምድሪ ድማ ነቲ ቃል ሰሚዖምሲ ኣብ ቅኑዕን ጽቡቕን ልቢ ዝዓቕርዎ፣ ብትዕግስቲ እውን ፍረ ዝፈርዩ እዮም ኢሉ። ሰለስተ መሰረታውያን ነገራት ኢና ክንርኢ። እታ ቀዳመይቲ ምስማዕ። እታ ቀዳመይቲ እንታይ እያ? ምስማዕ። እንታይ ኢልና ኣብቲ ቅድም ዘንበብናዮ? ንኽትሰምዕ ባይዘወይ እንታይ ደድልየካ ዳዊቶም? እዝኒ። እግዚኣብሔር ይባረኽ። ንኽትሰምዕ እንታይ ጥራይ ደድልየካ? እዝኒ። እዝኒ ዘለዎ መንፈስ ንማሕበራት ዝብለን ዘሎ እንታይ ይግበር? ኣሜን። ዓቢ ነገር ኣይኮነን ዘድልየካ በሎ ብጎንኻ ንዘሎ። ዓቢ ነገር ኣይኮነን ዘድልየካ። ንኽትሰምዕ እዝኒ እዩ ዘድልየካ። እዝኒ ድማ ኣለካ። እግዚኣብሔር ይመስገን። ኣሜን። ነቲ እዝኒ ዝሃበና ኣምላኽ ክብሪ ሃብዎ። ሃሌሉያ። ያ፣ ንሰምዓሉ፣ ድምፂ ንሰምዓሉ እዝኒ፣ እግዚኣብሔር ይመስገን። ኣሜን። ስለዚ ማርቆስ 4:23፣ ፍቕዲ 24 እንተ ደኣ ርኢና፣ ማርቆስ 4:23፣ 24፣ ዳዊቶም እስኪ ኣንብበለይ። 23 ክሳብ 24። ያ፣ እግዚኣብሔር ይባረካ። እዝኒ ዘላቶ ይስማዕ ምስ በለ፣ በቲ ትሰምዕዎ ድማ እንታይ ግበሩ? ተጠንቀቑ ኢሉ። ኣሕዋተይ፣ ኣብ ሓድሽ ኪዳን ይኹን ኣብ ብሉይ ኪዳን፣ እግዚኣብሔር ካብ ህዝቡ ዝሓቶ ሓደ ቅድመ ኩነት ኣሎ። ንእስራኤላውያን እንታይ ኢልዎም? ኣነ ኣምላኽኩም ክኸውን፣ ንስኻትኩም ድማ ህዝበይ ክትኮኑሲ፣ ንድምፀይ እንታይ ግበሩ? ስምዑ ኢልዎም። ንድምፀይ ስምዑ ኢልዎም። እግዚኣብሔር ኣምላኽና ክኸውን፣ እግዚኣብሔር ኣቦና ክኸውን፣ እግዚኣብሔር ጓሳና ክኸውን፣ እግዚኣብሔር ፈዋሲና ክኸውን፣ እግዚኣብሔር ሓጋዚና፣ ረዳኢና፣ ምሳና ክኸውን፣ ካባና ዝደልዮ ዝሓቶ ሓደ ነገር እዩ። ንሱ ድማ ንድምፁ እንታይ ምግባር? ምስማዕ። ባህሪ ኣምላኽ እንተ ደኣ ኣጽኒዕናዮ፣ ኣሕዋተይ፣ ንኣምላኽ ካልእ ብዙሕ ነገራት ኣየሐጉሶን እዩ። እታ ተሐጉሶ ዝዓበየት ነገር ንድምፁ እንታይ ምግባር? ምስማዕ፣ ጽን ምባል። ካብኡ ንላዕሊ ዘሐጉሶ የለን። ሳሙኤል ከምኡ ኢልዎ ንሳኦል፣ ዓሺኻ ኢልዎ፣ ካብ መስዋእቲ ንላዕሊ ሲ ንኣምላኽ ዘሐጉሶ እንታይ እዩ? ድምፁ ምስማዕ። ሎሚ ድምፁ እንተሰማዕኹም፣ ልብኹም እንታይ ትግበሩ? ኣይተትርሩ። ስማዕ፣ ክትሰምዕ ከለኻ ድማ ጽን ኢልካ ስማዕ። ጽን ኢልካ እንታይ ግበር? ስማዕ። እግዚኣብሔር ይባረኽ። ኣብ ዘጸኣት ከምኡ ኢሉና፣ ተጠንቂቕካ እንተሰማዕካ፣ ትእዛዛቱ ጽን እንተበልካ፣ ኩሉ ሕጋጋቱ ድማ እንተፈጸምካ፣ ኣነ እግዚኣብሔር ኣምላኽካ ፈዋሲኻ እየ እሞ፣ እቲ ናብ ግብፃውያን ዝሰደድክዎ ሕማም ናባኻ ኣይሰዶን እየ ኢሉ። ሃሌሉያ። ኣሜን። ኣነ እግዚኣብሔር ኣምላኽካ እንታይ እየ? ፈዋሲኻ እየ። ኣሜን። ስምዓኒ ክፍውሰካ እየ። ስምዓኒ ከበርትዓካ እየ። ስምዓኒ ከሐይለካ እየ። ስምዓኒ ከተንስኣካ እየ። ስምዓኒ ክባርኸካ እየ። ስምዓኒ ምስትውዓልካ ክኸፍቶ እየ። ኣሜን። ርኢኹም፣ ሊድያ ሓደ ግዜ ነቲ ጳውሎስ ዝዛረቦ ዝነበረ ጽን ኢላ ትሰምዕ ስለ ዝነበረ ሲ ኣምላኽ እንታይ ገይሩ? ኣሜን። ጽን ምባል በሉ። ናተይ ግደ፣ ምብራኽ ድማ ግደ ኣምላኽ እዩ። ኣነ ጽን ክብል ከለኹ እግዚኣብሔር ይባርኸኒ፣ ይፍውሰኒ፣ የበርትዓኒ፣ የተንስኣኒ፣ የጸግወኒ፣ ይቐብኣኒ፣ ምስትውዓል ይህበኒ፣ ጥበብ ይህበኒ። ኣሜን። ጽን ክትብል ከለኻ። ስለዚ ኣሰማምዓና ክነጸብቕ ይግብኣና እዩ። ተጠንቂቕና ክንሰምዕ። ተጠንቂቕኩም እንታይ ግበሩ? ስምዑ። ብትሰምዕዎ፣ ብትርእይዎ እንታይ ግበሩ? ተጠንቀቑ ኢሉ። ስለምንታይ ይመስለኩም ኣሕዋተይ? ንሕና ውጽኢት ናይቲ ንሰምዖ ኢና። ኣነ ንስኻትኩምን ናይቲ ንሰምዖ ውጽኢት ኢና። ህይወትና ረእይዎ፣ ናይቲ ዝሰማዕናዮ ውጽኢት እዩ ዝኸውን። እምነት ካብ ምስማዕ እንድሕር ኮይኑ፣ ምፍራስ እምነት ድማ ካብ ምስማዕ እዩ። ኢዮብ 12 ፍቕዲ 11 ኣገዳሲ ቃል ክንርኢ ኢና። ኢዮብ 12 ከምዚ ይብል፣ ትንሓግ ንመግቢ እንታይ ይገብሮ? የስተማቕሮ ኢሉ። ትንሓግ እኮ እዩ። መግቢ ክበልዕ ከሎ፣ ክኹልስ ከሎስ እንታይ ይገብሮ? የኾምስዖ፣ የስተማቕሮ፣ ኣኾምሲዑ፣ ኣስተማቒሩ እንታይ ይገብሮ? ይውሕጦ። እዝንኸ ንዘረባ እንታይ ትገብሮ ኢሉ? ይዕዘቦ። ኣሜን። እዝኒ ንዘረባ ይዕዘቦ። ይጠቕመኒ ድዩ? ኣይጠቕመንን። ይኾነኒ ድዩ? ኣይኮነንን። ይሃንጸኒ ድዩ? ኣይሃንጸንን። ይዕዘቦ እሞ ተዓዚቡ እዩ እንታይ ዝገብር? ዝሰምዕ። ክነግረኩም እንዶ። መሪር እንተ ደኣ በሊዕኹም ድንገት፣ ደይጥዑም ነገር እንተ ደኣ በሊዕኹም ድንገት፣ ምናልባሽ ዓሳ ክትበልዑ ከለኹም ዓጽሚ ሕውስ ኢላ እንተ ደኣ ኣትያ ኣብታ ኣፍኩም እንታይ ትገብርዋ? ተቐዳዲምካ እንታይ ኢኻ ትገብራ? ተውፅኣ። ጡፍ ኢኻ ትብላ። ዘይጠቕመካ ዘረባ ድማ ልክዕ ከምኡ። ኣሜን። ዘይጠቕመካ ዘረባ፣ ዘፍርሰካ ዘረባ፣ ሰላምካ ዝዝርግ ዘረባ እንድሕር መፂኡ እንታይ ክትገብሮ ኣለካ? ክትሃድመሉ ኣለካ፣ ክትእለ ኣለካ። ዘበርትዓካ ቃል ስማዕ፣ ዝሃንፀካ ቃል ስማዕ፣ እምነትካ ዘዕቢ ቃል ስማዕ። መሪፅካ ስማዕ፣ ህዝቢ ኣምላኽ። መሪፅካ ስማዕ። ኣሜን። ከምኡ ኢሉ፣ ነቲ ዝጸበቐ ብልዑ፣ ተጠንቂኩም ድማ ስምዑ ኢሉ። እግዚኣብሔር ይመስገን። ኣብዚ ናይቶም 12 ሰለይቲ ኢና ንርኢ። ኣምላኽ ሲ ብንጹር ተዛሪብዎም ኣብ ዘዳግም። እንታይ ኢልዎም መስለኩም? ክትኣትዉ ኢኹም፣ ክትወርሱ ኢኹም፣ ከተጥፍእዎም ኢኹም። ብርግጽ ንጉዓት ኣለዉ፣ ደቂ ዓናቕ ኣለዉ፣ ሓያላት ኣለዉ፣ ግን ኣነ ከም ዝባላዕ ሓዊ ቀቅድሜኹም ክኸይድ እየ። ኣነ ከም ሓያል ጅግና ምሳኹም ክኸውን እየ። ንስኻትኩም ክትስዕርዎም ኢኹም ኢልዎም። እግዚኣብሔር ይመስገን። ኣሜን። ነዚኣቶም 10 ከፋፊሎም እዮም ሰሚዖማ። ዘረባ ከይነጥረካ ተጠንቂቕካ ስማዕ። ኣሜን። ነጢርዎም። እቲ ገሊኡ ሲ ጸጽቡቑ እንታይ ኮይንዎም መስለኩም? ሓሊፍዎም። ነቲ ኔጋቲቭ ጥራይ ሒዞሞ፣ በቃ ንጉዓት ንዕኡ ሒዞሞ፣ ደቂ ዓናቕ ሒዞሞ፣ ዝተዓርደ ዓበይቲ ከተማታት ሒዞሞ፣ ተሳዒሮም ዘይፈልጡ ሓያላት ጀጋንኡ ከም ዘለዉ ሒዞሞ፣ ቀብ ኣቢሎሞ። ነቲ ክፉእ ነገራት ሲ ዋ ክትሰምዕ ኣዛንካ ክንደይ ይበልሕ ወደይ። ኣታ ነቲ ዝጸበቐ ነገር ክትሰምዕ ኣዛንካ ይብላሕ። ኣሜን። ህዝቢ ኣምላኽ ነጢራቶም። ደሓር ሙሴ ሰልይዋ ኢሉ ምስ ሰደዶም፣ ነቲ ጸብጻብ ኩሉ ኣምጺኦሞ፣ ግን ዘረባ ስለ ዝነጠሮም እንታይ ገይሮም? ዋ፣ ነዛ ርእስና ኣብ ቅድሚኦም ምስ ረኣናያ ሲ ኣንበጣ ኮይና ረኺብናያ ኢሎም። ከጥፍኡና እዮም ኢሎም። እታ ምድሪ ንሰብ እንታይ ትገብር እያ? ትበልዕ፣ ትውሕጥ እያ። ኣይትወሓጥን ኢኻ፣ ክትውሕጥ ኢኻ። ኣሜን። ኣይትሰዓርን ኢኻ፣ ክትስዕር ኢኻ። ክትሳገር ኢኻ፣ ክትወርስ ኢኻ። እግዚኣብሔር ምሳኻ እዩ። ኣነ ምሳኻትኩም ኢልዎም። ደሓር ነቲ ህዝቢ እንታይ ገይሮሞ መስለኩም? ኣናዒቦሞ። ኣናዒቦሞ። ገለገለ ሰብ እኮ ዘናዓበካ ዘረባ፣ ዘናዓበካ መልእኽቲ፣ ዘናዓበካ ዕላል ብሽም የሱስ ክርስቶስ ይርሓቅ ካባና። ኣሜን። እቶም ክልተ ግን እንታይ ገይሮሞም? ኣህድእዎም። ካሌብ ድማ ነቲ ህዝቢ እንታይ ገበሮ? ሃሌሉያ። ኣነ ንህዝቢ ኣምላኽ ከህድእ እየ ተጸዊዐ። ኣሜን፣ ኣሜን። ንህዝቢ ኣምላኽ ዘህድእ ነገር ይሃለኻ። ኣሜን። ኣብ ህድኣት ዘምጽእ፣ ናብ ሰላም ዘምጽእ፣ ናብ ሓይሊ ዘምጽእ፣ ናብ በረኸት ዘምጽእ ድምጺ። ኣይተዓምጹ ብእግዚኣብሔር ኢሎም። ብትኽክል እዮም ሰሚዖም። እግዚኣብሔር ምሳና እዩ። ኣሜን። ክንኣቱ ኢና፣ ክንስዕር ኢና፣ ክንወርስ ኢና ኢሎም። እግዚኣብሔር ይባረኽ። ኣሜን። ክብሪ ንኣምላኽና ይኹን። ስለዚ እታ ቀዳመይቲ እንታይ እያ? ምስማዕ። እታ ካልኣይቲ ድማ ኣብ ጽቡቕን ቅኑዕን ልቢ ዝዓቕርዎ እዩ። ኣብ ጽቡቕን ቅኑዕን ልቢ እንታይ ዝገብርዎ? ዝዓቕርዎ። ነቲ ዝሰምዕዎ ቃልሲ ይዓቕርዎ፣ ይሕዝዎ። ኢለ ነይረ ቅድም ኢለ፣ ቃል ኣምላኽ በሉ እስኪ ደድሕረይ፣ ንዕለታዊ መነባብሮይ መግቢ፣ ንጉዕዞይ ከኣ ስንቂ ስለ ዝኾነ፣ ኣብቲ ኣምላኽ ክዓቕረሉ ዝሃበኒ ቆፎ ልበይ ክዓቕሮ፣ ከዋህለሎ እውስን ኣለኹ። ኣሜን፣ ኣሜን። ዕቆሮ። ንኣኻ መታን ከይብድል ንቃልካ ኣብ ልበይ እንታይ ገበርክዎ? ዓቆርክዎ። ዮሴፍ ዝፈትሓ ሕልሚ እንተ ደኣ ርኢኹማ፣ 7 ዓመት ናይ ጥሜት፣ 7 ዓመት ድማ ናይ ጽጋብ ዓመታት ስለ ዝመጽእ፣ እቲ እኽሊ እንታይ ይገበር ኢሉ? ይተዓቆር። ኣዋህልሉ። ኣሜን። ኣብ ቅድሜና ዝመጽእ ነገር ኣይንፈልጥን ኢና። ኣብ ቅድሜና ዝመጽእ ነገር ኣይንፈልጥን ኢና። ገንዘብ ጥራይ ኣይኮነን ኣብ ኣካውንትኻ ዝውህለል፣ ጸጋ ዕቆር። ኣሜን ኣበለኒ። ቃል ዕቆር። ኣሜን። ቅብኣት ዕቆር። ኣሜን። ጎይብኻ ዘይቲ ይሃልዎ፣ ማሕፉዳኻ ዘይቲ ይሃልዎ። ኣሜን፣ ኣሜን። ብዘይ ቅብኣት ኣይንኹን፣ ህዝቢ ኣምላኽ፣ ብዘይ ቃል ኣይንኹን። ዕቆሮ፣ ዕቆሮ፣ ይተዓቆር። ንመዓስ? ንናይ መከራ ግዜ። ንመዓስ? ንናይ ስደት ግዜ። ንመዓስ? ንናይ ፈተና ግዜ። ኣሜን። መከራ ክመጽእ ከሎ ቃልካ እንታይ ኢልዎ? መጸናንዕየይ። ኣሜን፣ ኣሜን። እቲ ዓቂርካዮ ዘለኻ ቃል ተውጽኦ እሞ ብኡ ትጸናናዕ። ስደት ምስ መጸ፣ ሃዋርያ ጳውሎስ ኣብ ጉዕዞ ከሎ፣ መርከብ ተባላሽያ፣ ምድሓን ነብሶም ኩሉ ተቐቢጹ፣ ነገር ኩሉ ኣብቲ ግብረ ሃዋርያት 27 ዘሎ እንተ ደኣ ርኢናዮ፣ ተስፋ ምስ ተቐብጸ፣ ጳውሎስ ኣብ ልቡ ዝዓቆሮ ቃል ነይርዎ። እቲ መልኣኽ መጺኡ እውን ኣዘኪርዎ። ኣምላኸይ ከምቲ ዝበለኒ ከም ዝኸውን ኣኣምኖ እየ እሞ ክትሃድኡ እልምነኩም ኣለኹ። ኣሜን። ኣብ መከራ ግዜ ክትሃድእ ዝገብረካ ቃል ሎሚ ክትዓቁር የድልየካ ማለት እዩ። እግዚኣብሔር ይባረኽ። ኣሜን። እንተ ደኣ ዓቂርካዮ እዩ 30፣ 60፣ 100 ዝፈሪ። እታ ሳልሳይ ብትዕግስቲ ፍረ ዝፈሪ እዮም። ብትዕግስቲ እንታይ ዝገብሩ? ፍረ ዝፈርዩ። ነቲ ብልቦም ዝተዘርአ ቃል ኣሚኖም ንኽፈሪ ግዜ ይህብዎ ማለት እዩ። እታ ትዕግስቲ ትብል ቃል እንተ ደኣ ርኢኹማ፣ ዘርኢ ስርናይ ናብ ምድሪ እንተ ደኣ ደርቢኻያ፣ ብሓደ መዓልቲ ብተኣምር ክትበቁል ኣይትኽእልን እያ። ግዜ የድሊ፣ ወቕቲ የድሊ። ኣሜን። ግዜ ኣምላኽ ምጽባይ የድሊ። ኣሜን። እቲ ቃል ኣምላኽ ተዓቑሮ ኣብ ልብኻ ትሕዞ እሞ፣ ንኡ እናስተንተንካ፣ ንኡ እናሓሰብካ እንታይ ትገብር? ግዜ ትህቦ፣ ትጽበዮ። እናስተንተንካ ከለኻ ድንገት ይበቁል ኣባኻ። ኣሜን። ንኣኻ ኣይተረዳእካን። ንስኻ ነቲ ቃልን ሓደ ኾንካ ትረኽባ ንህይወትካ። ኣሜን። ንእያሱ ከምኡ ኢልዎ፣ ከቐንዓካ ክሰልጠካ፣ ድሕሪ ባሪኡ ሙሴሲ፣ ይቕሬታ፣ ሰዓል እንድያ ቀንያ ኣብቲ ገዛ። ሕጂ ኸይዳ ኣላ። የሱስ ክርስቶስ ጎይታ እዩ። ኣሜን። ኣይዞማን ዳዊቶም ሓወይ፣ እግዚኣብሔር ይባረኽ። ኣሜን። ኣጆኻ ኢልኒ። ሃሌሉያ። የሱስ ጎይታ እዩ። ኣሜን። ኣይዞማን ድማ ኢለያ ኣነ። ንኽልቴና ኣጆ ማለት እዩ። እግዚኣብሔር ይባረኽ። የሱስ ጎይታ እዩ። ስለዚ ንእያሱ እንታይ ኢልዎ? ድሕሪ ሞት ባሪኡ ሙሴ እግዚኣብሔር ንህዝቡ መሪሑ ናብ ተስፋ ምድሪ መታን ከብጽሖ ዝቃወሞ ዘይብሉ ንኹሎም ጸላእቱ እናሰዓረ ንህዝቢ ኣምላኽ ብጎደና ዓወት መሪሑ፣ ዓወትን ኣሳልጦን ምክንዋንን መታን ክኾነሉ ሰለስተ ቅድመ ኩነት ሂብዎ። እተን ሰለስተ ቅድመ ኩነት እንታይ እየን? ንትእዛዘይን ሕገይን ንምግባሩ እንታይ ግበሮ? ሓልዎ ኢልዎ። ካልኣይቲ መዓልትን ለይትን እንታይ ግበሮ? ኣስተንትኖ። ሳልሰይቲ ካብ ኣፍካ እንታይ ትግበሮ? ኣይትፍለዮ። ብሰለስተ ቃላት ጌርና ክንገልጸን ንኽእል ኢና። ሓሉ፣ ኣስተንትን፣ ተዛረብ ኢልዎ። እግዚኣብሔር ይባረኽ። ኣሜን። ሓሉ፣ ኣስተንትን፣ ተዛረብ። ቃለይ ሓሉ፣ ቃለይ ኣስተንትን፣ ቃለይ ተዛረብ። ሽዑ መገድኻ ኣቕንዖ እሞ ክሰልጠካ እዩ። ንጸላእትኻ ኩሎም እንታይ ክትገብር ኢኻ? ክትስዕሮም ኢኻ ኢሉ። እግዚኣብሔር ይባረኽ። ኣሜን፣ ኣሜን፣ ኣሜን። ማሪቆስ 1:23 ከምኡ ኢልና፣ ዝኾነ ይኹን፣ ዝኾነ ይኹን ነቲ ዝበሎ፣ ነየናይ? ነቲ ዝበሎ፣ ዝበሎ እስኪ በሉ። ነቲ ዝተዛረቦ ማለት እኮ እዩ። ከም ዝኸውን ዝኣምን እምበር ብልቡ ዘይወላወል ነቲ ኸረን ተለዓል እንተበሎ። ዋው! እንተበሎ ዝብል ቃል ኣስምርሉ። እንተበሎ ማለት እንተተዛረቦ ንዕኡ ከም ዝኾነሉ ብሓቂ ብሓቂ እብለኩም ኣለኹ ኢሉ። እግዚኣብሔር ይመስገን። ኣሕዋተይ፣ ስቕ ኣይንበል። ዝተገተረ ከረን እንታይ ክንብሎ ይግብኣና እዩ? ተለዓል፣ ተለዓል። ኣሜን። ተለዓል፣ ገዓዝ። ኣሜን። እግዚኣብሔር ዘግዕዝ ቃል እግዚኣብሔር ኣብ ከናፍርካ ኣንቢሩ ኣሎ። ስቕ ኣይትበል፣ ተዛረቦ፣ እግዚኣብሔር ይመስገን። እምበኣር ኣሕዋተይ፣ እዚ ድሕሪ ምባል ኣብታ ናይ መወዳእታ እቶም ጽቡቕ ፍረ ዝፈርዩ ኣመንቲ ዝልለይሉ ጠባያት ኣለዎም። ንሳቶም ኣብ ሆሴዕ 14 ኣንብብዎ። ኣብ ሆሴዕ 14 ካብ 5 ክሳብ 8። ቀዳማይ ዕምባባ ይዕምብቡ እዮም። ዕምባባ ድማ መግለጺ ጽባቐ መንፈሳውነት እዩ። ብርሃኖም ዝወጸ፣ ብርሃኖም ዝደመቐ እዮም። እግዚኣብሔር ይመስገን፣ ብብርሃኖም እዮም ዝልለዩ። ብርሃን ዓለም ኢኹም ንስኻትኩም ኢልና፣ ኣካይዳኹም ኣብ ቅድሚ ህዛብ እንታይ ግበሩ? ኣጸብቑ ኢልና። ነቲ ጽቡቕ ኣካይዳኹም ሪኦም ድማ ንእግዚኣብሔር ኣምላኽኩም መታን ከመስግንዎ ብርሃንኩም እንታይ ይግበር? ይብራህ። ብርሃኖም ዝበርሁ እዮም። እግዚኣብሔር ይመስገን። እቲ ካልኣይ መለሊኦም ድማ ከም ሊባኖስ ሰራውር ዝሰደዱ እዮም። ሰራውር ዝሰደዱ እዮም። ብመከራ ብስደት ዘይዕንቀፉ፣ ቤቶም ኣብ ከውሒ ዝሰርሑ፣ ነቲ ብልሂ ሰብኣይ ዝመስሉ። እግዚኣብሔር ይመስገን። ኣሜን። ልክዕ ከም ያዕቆብ ሱር ሰዲዶም ኣብቲ ዳሕራይ ዘመን ዝለምዑ ዝፈርዩ እዮም። እቲ ሳልሳይ መለለይኦም ድማ ጨናፍሮም ይዝርጋሕ። ጨናፍሮም እንታይ ይኸውን? ይዝርጋሕ። ይበዝሑ። እግዚኣብሔር ይመስገን። ይዓብዩ፣ እናወሰኹ እዮም ዝኸዱ። እቲ ራብዓይ መለለይኦም ድማ መኣዝኦም ከም ሊባኖስ ኢልዎ። ይቕልጥፍ ኣለኹ፣ ርዳእኒ ኣሎ፣ ግን ኣርእስቲ ህበኩም ስለ ዘለኹ ይትጸገሙ። መኣዝኦም ድማ ከም ሊባኖስ። መኣዛ እንታይ እዩ ዳዊቶም? ሽታ። ኣሜን። ሽትኦም ቀቅድሚኦም እንታይ ዝኾነ? ዝወፀ። እግዚኣብሔር ይባረኽ። ባዕሎም ኣይዛረቡን እዮም። ሽትኦም እዩ ዝዛረብ። ባዕሎም ኣይዛረቡን እዮም። ስርሖም እዩ ዝዛረብ። ኣሜን። ሳሙኤል እቲ ናይ ኣምላኽ ሰብ ድማ ዓበየ ይብለና እሞ፣ ብድሕሪኡ እሙን ነቢ ኣምላኽ ምዃኑሲ ካብ ዳን ክሳብ ቤርሸባዕ እንታይ ተገብረ? ፍለጡኒ ይብሉን እዮም። እግዚኣብሔር ይመስገን። ኣሜን በሉኒ። ሽትኦም እዩ ዘፍልጦም። እግዚኣብሔር ይባረኽ። ኣሜን። እቲ ናይ መወዳእታ ድማ ጽባቐ ኣውሊዕን ተኽልን ኣለዎም። እግዚኣብሔር ይመስገን። ኣውሊዕ ኣለዎም፣ ወይኒ ተኽሊ ድማ ኣለዎም። ጎይብታቶም ዘይቲ ዝመልአ፣ ሓርብታቶም ወይኒ ዝመልአ። እግዚኣብሔር ይባረኽ። ነተን ሓሙሽተ ለባማት ደናግል ይመስሉ። ቀንዴል ኣለዎም፣ ጤና ኣለዎም፣ ዘይቲ ድማ እንታይ ገይሮም ኣለዉ? መሊኦም ኣለዉ። እቲ ዝዓበየ መለለይኦም ንዳግማይ ምጽኣት የሱስ ክርስቶስ ተዳልዮም ዝጽበዩ እዮም ኣሕዋተይ። ኣሜን። ዘይቲ ኣለዎም ድልዋት እዮም። ወይኒ ኣለዎም ድልዋት እዮም። መንፈስ ኣለዎም ድልዋት እዮም። ቃል ኣለዎም ድልዋት እዮም። ወይኒ ኣሎ ኣብ ገዝኦም፣ ኣውሊዕ ኣሎ ኣብ ገዝኦም። እግዚኣብሔር ይባረኽ። ኣሜን። ህዝቢ ኣምላኽ፣ የሱስ መጽእ ኣሎ። ኣሜን። ንኣኻትኩም ዘለኒ ጥዑም ብስራት ሎሚ እዚ እዩ። የሱስ እመጽእ ኣሎ። እቲ ብናይ ዘለኣለም ፍቕሪ ንማሕበሩ ዘፍቀራ፣ ንመርዓቱ ዘፍቀራ፣ ናይ ነገስታት ንጉስ፣ ጎይታ ጎይቶት፣ ናይ ሓያላት ሓያል፣ ናይ ኣማልኽቲ ኣምላኽ ዝኾነ ኢየሱስ እመጽእ ኣሎ ኣሕዋተይ። ኣሜን። ክንደየኖት ተዳሊና ኣለና? ክንደየኖት ተዳሊና ኣለና? ይመጽእ ኣሎ። ምምጽኡ ባዕሉ ነጊርና ኣሎ። ምምጽኡ ትንቢታውያን ቃል ክርስቶስ ክፍጸሙ ኣብ ዘመንና ንርኢ ኣለና ኣሕዋተይ። ውግእ ወረ ውግእ፣ ምንቅጥቃጥ ምድሪ፣ ፌራ፣ ሕማም፣ ፍቕሪ ብዙሓት ክትዝሕል እያ ኢሉ፣ ዓመፅ ኢሉ። እታ ብዓቢኡ ድማ ኦም በለስ ኢልዋ እስራኤል። ነገራት ኩሉ ኣነ ክነግረኩም፣ ኣብ ራእይ ዮሃንስ ዘሎ ማሕተማት እናተፈትሑ ይኸዱ ስለ ዘለዉ፣ ኩነታት ናይ ዓለም ካብ ዝገደደ እምበር፣ ካብ ዝኸፍአ ናብ ዝገደደ እምበር እናሓሸ ክኸይድ ትጽበዩ እንድሕር ኣለኹም፣ ስሒትኩም ኣለኹም። ዓለም ክትዕረየሉ ናብ ዘይትኽእል ናብ ሓድሽ ኩነት ኣትያ ኣላ። ቃል ኣምላኽ ነጊርና፣ ሳይንቲስት ባዕላቶም ይዛረቡ ኣለዉ። ሎሚ ህዝቢ ኣምላኽ እንታይ ኢኻ ትጽበ ዘለኻ? ተዳሎ፣ የሱስ ይመጽእ ኣሎ። ኣሜን። ንዳሎ ህዝቢ ኣምላኽ፣ የሱስ ይመጽእ ኣሎ፣ ኣብ ኣፍ ደገ እዩ ዘሎ። እዚ ገጽ ምድሪ ንሪኦ ዘለና ኩሉ መከራ፣ ጸበባ፣ ሽግር ብጸሎትካ ኣይቅየርን እዩ፣ ኣነ ክነግረካ። ብጸሎትካ ክትቅይሮ ኣይትኽእልን ኢኻ። ክኸውን ዘለዎ ነገራት እዩ ዝኸውን ዘሎ። ህዝቢ ኣምላኽ ዘዋጽኣካ ግን ሓደ እዩ። ከም ዕንባቆም ኣብ በረኽቲ ምምልላስ። ኣሜን፣ ኣሜን፣ ኣሜን። ነገራት ይጸልምት። እግዚኣብሔር እቲ ሓይለይ ምሳይ እዩ። ሓጎሰይ ብኣምላኽ እዩ። ኣብ በረኽቲ ቦታ ክመላለስ እየ። ኣእጋረይ ድማ ከም ናይ እራብ። ናይ ዕንባቆም ህይወት ክህልወና ይድለ ኣሎ። ኣሜን። ምስ ዳዊት ኤፍሬም ከነዕልል ከለና ዳዊት እንታይ ይብለኒ? ትኬት ቆሪጽና ኣለና፣ ቦርዲን ፓስ ሒዝና ኣለና፣ እታ ነፋሪት ክትመጽእ እያ ንጽበ ዘለና ብለኒ። እግዚኣብሔር ይባረኽ። ኣሜን። ትኬት ዘይሓዘ ኣሎ ማእኸልና? ትኬት ዘይገዝአ ኣሎ? ቦርዲን ፓስ ዘይሓዘ ኣሎ? ትኬት ምስ ገዛእኻ፣ ኣቑሑትካ፣ ሻንጣኻ ኩሉ ተዳሊኻ፣ ቀሪብካ፣ ወዲእኻ፣ ቦርዲን ፓስ ምስ ሓዝካ እኮ፣ ኮፍ ኢልካ ተረጋጊእካ ኢኻ ነታ ነፋሪት ትጽበያ። እታ ነፋሪት ምስ መጸት፣ መጺኣ ኣላ ተባሂልካ ትጽዋዓ እሞ ትኣቱ። ድሕሪ ቁሩብ ግዜ እታ ነፋሪት ካብ ምድሪ ናበይ? ናብ ኣየር ትለዓል። ሃለሉያ! ህዝቢ ኣምላኽ ክንለዓል ኢና። ኣሜን፣ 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 ኣሜን። ክንለዓል ኢና። ሃለሉያ! ክንንጠቕ ኢና። ሃለሉያ! ኢየሱስ! ኣሜን ማራናታ። ኣሜን ማራናታ። ምስ ምድራዊ ነገር ሎሚ ክንፋታሕ እደሊ ኣለኹ። ኣሜን። ቀቢጽና ክንስዕብ ኣሕዋተይ። ዝሓለፈ እዋን ሓደ ኣገልጋሊ ከምዚ ኢሉ ክዛረብ ሰሚዐዮ። ናብዛ ምድሪ እዚኣ ሓንቲ ነገር ሒዝና ኣይመጻናን። ናብ ሰማይ ክንከይድ ከለና ድማ ሓንቲ ነገር ኣይንወስድን ኢና። ነገር ግን ንወስዶ ነገር ኣሎ፣ ንሱ ድማ ነፍሲ። ኣሜን። ገንዘብካ ሒዝካዮ ኣይትኸይድን ኢኻ፣ ነፍሲ ሒዝካ ግን ክትከይድ ትኽእል ኢኻ። ኣሜን። ነፍሳት ሒዝና ክንከይድ ንኽእል ኢና። ሎሚ እናተዳለና ክንዘርእ ይግብኣና። ስራሕ ኣምላኽ ክንሰርሕ ይግብኣና። እግዚኣብሔር ይባረኽ። ኩላትና ትኬት እንተ ደኣ ሒዝና ጽቡቕ፣ ቦርዲን ፓስ እንተ ደኣ ኣለና ኮይኑ ጽቡቕ። ኣነ ቸክ ክገብረኩም ኣይክእልን እየ፣ ጻውዒት ግን ክገብር እየ። ትኬት ዘይሓዘ ሰብ እንድሕር ኣሎ፣ ንመጀመርታ ግዜ ናብ ቤት ኣምላኽ ዝመጸ፣ ንየሱስ ክርስቶስ ከም ናይ ግሉ መድሓኒኡ ዘይተቐበለ፣ ክነግረኩም፣ እዛ ዓለም እዚኣ ንጥፍኣት ተዳልያ ኣላ። ሰማይን ምድርን ክሓልፍ እዩ። ኣብኣታተን ዘሎ ኩሉ ተጠቕሊሉ ክሓልፍ እዩ። እቲ ዘይሓልፍ ናይ ዘለኣለም ነገር ግን ይመጽእ ኣሎ። ሎሚ ግዜ ከለና ንጎይታ ክንቅበሎ ክቡር ጻውዒት እጽውዓኩም ኣለኹ፣ የቕርበልኩም ኣለኹ። መገዲ የሱስ እዩ፣ ሓቂ የሱስ እዩ፣ ህይወት የሱስ እዩ። ብዘይ የሱስ ናብ ኣቦ ክንበጽሕ ኣይንኽእልን ኢና። ብዘይ የሱስ ናብ ሰማይ ክንበጽሕ ኣይንኽእልን ኢና። የሱስ ኢልና ኣሎ፣ "ልብኹም ኣይሸበር፣ ብኣምላኽ እመኑ፣ ብኣይ ድማ እንታይ ግበሩ? ኣብ ቤት ኣቦይ ናብኡ ከዳልወልኩም ኣዳልየ ምስ ወዳእኹ ተመሊሰ ናብቲ ኣነ ዘለኽዎ።" ኣሜን። ክንደይ ተሓጒስኩም ኣለኹም? እስኪ ተሲእኹም እስኪ ብዕልልታ፣ ብጣቕዒት። ሃለሉያ። ንመጀመርታ ዝመጻኹም እንድሕር ኣሊኹም፣ ክጽልየልኩም ናብ ቅድሚት ውጹ። ወይ እውን ወሲንኩም ንጎይታ ዘይተቐበልኩሞ እንድሕር ኣሊኹም፣ ወሲንኩም ናብ ቅድሚት ውጹ፣ ክጽልየልኩም። ኣብ ርሑቕ ኮንኩም ትሰምዑና እንተ ደኣ ሃሊኹም ድማ፣ ኣብ ዘለኹሞ ኮንኩም ንሓጺር ግዜ ደድሕረይ ከምዚ ኢልኩም ጸልዩ። "ወእግዚኣብሔር ኣምላኽ፣ ኣመስግነካ ኣለኹ፣ በዛ መዓልቲ እዚኣ ዝድሕነሉ ቃል ስለ ዝሃብካኒ ኣመስግነካ ኣለኹ። ኣነ ሓጢኣተኛ እየ፣ ኣነ በደለኛ እየ። ሓጢኣተይ ክትሓድገለይ፣ በደለይ ክትሓድገለይ፣ ብደም ወድኻ ክትሓጽበኒ፣ ስመይ ኣብ መዝገብ ህይወት ክትጽሕፎ፣ ከም ጎይታይ፣ ከም ኣምላኸይ ገይረ እቕበለካ ኣለኹ። ምሉእ ዕድመይ ክስዕበካ እውስን ኣለኹ። ስለ ዝተቐበልካኒ ተመስገን። ብየሱስ ስም ኣሜን።" ክብሪ ሃብዎ ንጎይታ። እግዚኣብሔር ይባርኩም። ሰዓተይ ኣኺላ ወዲኤ ኣለኹ።